ሰሜናውን ደቡባውን ባሕሪ ሓደ ካብቶም መበቆላውያን ኣግራብ ዝውንን ከባቢታት ሃገርና እዩ። እዚ ተፈጥሯዊ ቦታ እዚ ንጹር ሮባት ክህልዎን ብግቡእ ክሕሎን ድማ ዝግባእ እዩ። ብ23 ሰነ ኣብ ከተማ ጊንዳዕ ዝተቃንዐ ኣኼባ ኣብዚ ዘተኮረ ነይሩ። ወኪል ኤሪና ዓብደላ ኣማን ንዘለኣኾ ጸብጻብ ጴጥሮስ መንግስት ካብ ዝተፈላለያ ሚኒስትርታትን ቤት ጽሕፈት ካርቶግራፍን ብዝተዋጽኡ ኪላታት ዝቆመት ኮሚቴ ከተካይዶ ዝጸንሐት መጽናዕቲ ዶባት ሃገራዊ ሕሩም ሕዛእቲ ሰሜናውን ደቡባውን ባሕሪ ኣቕሪባ እቲ ብ23 ሰነ ኣብ ጊንዳዕ ኣብ ዝተቃንዐ ኣኼባ ዝቐረበ ብካርታ ዝተሰነየ መጽናዕቲ ንንኡስ ዞባ ጊንዳዕን ዞባታት ዓንሰባን ማእከልን ምስቲ ሕሩም ሕዛእቲ ዘለዎን ዶባት ብንጹር ዝፈልዩ እታ ኮሚቴ ብዘይካቲ ዘቕረበቶ ነቲ ክልል ዘነጽር ካርታ ኣብ ውሽጢ እቲ ሃገራዊ ሕሩም ሕዛእቲ ዝካየድ ንጥፈታት ሕርሻ ብዝምልከት ኣብ ዘቕረበቶ እማመ መፍረን ህቢ ኣብ ወሰናስንቲ ሕሩም ሕዛእቲ ክካየድ ምንቅስቓስ ጥሪት ኣብ ውሽጢ እቲ ሕዛእቲ ክኽልከል ኣብ ውሽጢ ሕዛእቲ ባዲሙ ዘሎ መሬት ዳግም ክግረብ ዝብልን ካልእን 10 ነጥብታት ዘጠቓልል ሓሳባት ኣካፊላ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደ ገርጊስ ኣብ ዘስምዐቶ ቃል ሃገራዊ ሕሩም ሕዛእቲ ንረብሓ ህዝብን ሃገርን ምዃኑ ብምእማን መንግስቲ ብዕቱብ ክሰርሓሉ ምጽንሑ ብምምልካት ቀሪቡ ዘሎ እማመ ብቕልጡፍ ናብ ትግባር ንኽሰጋገር ሓበራዊ ጻዕሪ ናይ ኩሎም ኣካላት መንግስቲ ብሓፈሻ ውሁድ ተሳትፎ ህዝቢ ድማ ብፍላይ ከም ዘድሊ ሓቢራ ሓላፊ በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃ ጋርዛ ብወገኑ ኣብቲ መስሕብ ቱሪዝምን ቦታ መበቆላውያን ኣግራብን ዝኾነ ሕዛእቲ ሰሜናውን ደቡባውን ባሕሪ ቀጻሊ ምብራስ ከጋጥም ምጽንሑ ጠቂሱ መንግስቲ ንጹር ዶባት ዘለዎን ብግቡእ ዝሕሎን ሃገራዊ ሕሩም ሕዛእቲ ክኸውንን ንትግባሪኡ ቅልጡፍ ስጉምቲ ክውሰድን ምውሳኑ መሰረታዊ ለውጢ ዘምጽኣሉ ምዃኑ ኣረዲዩ ተሳተፍቲ ኣብ ዘቐረበ እማመ ብዕቡቃት ድሕሪ ምምያጥ ንምሕዳር ዓዲ መጎት ምስ ምምሕዳር ከባቢ ጸረት ክጥርነፍ ኣብ ክልል ሕሩም ሕዛእቲ ንዝነበረ ህዝቢ ኣምሳያ መሬቶም ክወሃቦም ናይ መጋሃጫ ቦታ ክፍለ ተዳልዩ ዘሎ እማመ ብሓበራዊ ጻዕሪ ክትግበርን ዝብልን ካልእን ርእቶታት ኣቕሪቦም ማሕበር ተኾናተርትን ኣማኸርትን ስራሓት ኤሌክትሪክ ኤርትራ ብ25 ሰነ ኣብ ኣስመራ ጉባኤ ኣካይዱ ኣቦ ወንበር ማሕበር ኣቶ ኣለም ተኸላይ ኣብ ዘስምዖ ቃል ማሕበሮም ካብ ዝምስረታት ሒዙ ኣባላቱ ሞያዊ ግዴታኦም ከበርክቱ ክውድብን ክጉስጉስን ከምኡን ኣድላይ ሓበሬታ ክህብ ከም ጸንሐ ሓቢሩ ጉባኤኛታት ኣብ ዝቐረበ ናይ 2 ዓመት ጸብጻብ ድሕሪ ምምይያጥ ብዛዕባ ኣጠቓቕማን ኣዘረጋግሓን ኤሌክትሪክ ንህዝቢ ዘድሊ ሓበሬታ ክወሃብ ህዝቢ ድማ እቲ ሓበሬታ ንድሕነቱ ምዃኑ ተረዲኡ ክሰርሓሉ ኣዘኻኺሮም ኣብ ሞዳታ ድማ ንዝመጽእ 2 ዓመት እተገልግሎም ኣካያዲት ኣካል መሪጾም ማሕበር ተኾናተርትን ኣማኸርትን ስራሓት ኤሌክትሪክ ኤርትራ ኣብ ወርሒ ሕዳር 1999 እዩ ተመስሪቱ ኣብ ከተማ ደቀም ሓረ ተደኪና እትርከብ ቤት ትምህርቲ ስነ ኪነት ዶንቦስቆ ብዓውድታት ኣውቶሜካኒክ ሓፈሻዊ ስራሓት ሓጺንን ዕንጨይትን ህንጻ ኤሌክትሪሲቲ ኤሌክትሮኒክስን ቅየሳን ዝመሃረቶም 41 ደቂ ኣንስትዮ ዝርከብኦም 162 ተምሃሮ ብሰርቲፊኬት ኣመሪቓ ብ25 ሰነ ኣብ ዝተኻየደ ስነ ስርዓት ምምራቕ ርእሰ መምህርታ ቤት ትምህርቲ ኣባ ኺዳነ ሰመረ ተምሃሮ ብሞያውን ኣካዳሚያውን ትምህርትን ስነ ምግባርን ንኽልመሉ ሓያል ጻዕሪ ከም ዝካየድ ብምሕባር ኣብዚ መዳይ እዚ ድማ ተራ ወለዲ ወሳኒ ምዃኑ ገሊጹ ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም በወገኑ ብትምህርትን ሞያን ዝተሃንጸ ምዕቡልን ስልጡን ዓቕሚ ሰብ ቀንዲ ረቑሒ ንቁጠባዊ ዕቤት ስለ ዝኾነ መንግስቲ ቀዳምነት ሰሪዑ ይሰርሓሉ ከም ዘሎ ሓቢሩ ኣመሓዳር ንኡስ ዞባ ደቀም ሓረ ኣቶ ስዩም ገብረ የሱስ በወገኑ ተምሃሮ ዝቐሰሞ ትምህርቲ መበገስ እምበር መወዳእታ ከም ዘይኮነ ተገንዚቦም ብጻዕሮም ከማዕብልዎ ተላብዩ ቤት ትምህርቲ ስነ ኪነት ዶንቦስቆ ኣብ ውሽጢ 18 ዓመታት ዕድማ ኣብ ዘካየደቶ 13 ናይ መረቕታ ስነ ስርዓታት 844 ደቂ ኣንስትዮ ዝርከብኦም 2302 ተምሃሮ ብዝተፈላለየ ሞያታት ኣመሪቓላ ህዝቢ ኤርትራ ንስንኩላን ወገናቱ ዝገብሮ ደገፍን ናብዮትን መርኣያ ጭዋ ባህሉን ክብርታትን እዩ ኣብ ወፃእ ዝነብሩ ኤርትራውያን በብዓቕሞም ዝወፍዩ ሓገዛት ድማ ቀሊል ኣብነት ናይዝዩ ኣብ ዝቕንያት እዚ ንተቐለይቲ ሓርበኛታት ስንኩላን ኩናት ከምኡን ንሃገራዊ ማሕበራት ጽሙማንን ዓይነ ስውራንን ዝተወፈ ገንዘብን ንዋታውን ብዝምልከት ጋዜጠኛታት ያሲን ሳልሕን ኣዝየ ብርሃንን ዘዳልዎ ጸብጸብ ኣሎ ኻልድ መሐመድ ብርሃን ከቕርቦ እዩ
ኣብ ማዕስከር ደንደን ዝነብሩ ተኣለይት ሓርበኛታት ሱንክላን ኩናትን ማሕበራት ጽሙማንን ዓይነ ስውራንን ዝውዕል ልዕሊ 136,000 ናቕፋን ዝተፈላለየ ንዋትን ተበርኪቱ እቲ ልዕሊ 136,000 ናቕፋ ኣብ ፓልቶክ ብስም ኣይንፈላለ ዝነጥፉ ሃገራውያን ኣብ ማዕስከር ደንደን ዘለዉ ተኣለይት ሱንክላን ኩናት ንመግዝኢ መድሃኒት ዝወፈይዎ እዩ እቲ ናይ ምርኻብ ስነ ስርዓት ኣብ ማሕዳሪ ሓርበኛታት ሱንክላን ኩናት ማዕስከር ደንደን ተጋዳላይ የማን ኣውዓሎም ሱንክላን ኣብ ሃገሮምን ህዝቦምን ዘለዎም እምነት ልዑል ምዃኑ ብምጥቃስ ዘገይሩ ዘሎ ሓገዝ መርኣያ ናይቲ ህዝቢ ኤርትራ ንሱንክላን ወገናቱ ዘለዎ ሓልዮት ኢሉ ኣብ ወንበር ጉጅለ ፓልቶክ ኣይንፈላለ ኣቶ መብራህቱ ዕቁባጽን በወገኑ ዝተበርከተ ሓገዝ ምስ ኣበርክቶ ሱንክላን ዝዳረግ እኳ እንተዘይኮነ ኣብ ጎኒ መንግስቲ ብምዃን ዓቕሞም ንምብርካት ዝዓለመ ምዃኑ ገሊጹ እዚ ከምዚ ኢሉ እንከሎ ማሕበር ኤርትራውያን ተቐማጦ ሰሜን ኣሜሪካን ካናዳን ንሃገራውያን ማሕበራት ጽሙማንን ዓይነ ስውራንን ዝተፈላለየ ናውቲ ኣበርኪቱ ሚኒስተር ትምህርቲ አቶ ሰመረ ርእሶም ኣብ ወንበር ኮሚሽን ላዕለዎት ትካላት ትምህርቲ ኤርትራ ፕሮፌሰር ታደሰ መሓርን ሓለፍቲ ሚኒስትሪ ዕዮን ሰብኣዊ ድሕነትን ኣብ ዝተረኽብሉ ናይ ምርኽኻብ ስነ ስርዓት ኣብ ሚኒስትሪ ዕዮን ሰብኣዊ ድሕነትን ሓላፊ ምምሕዳርን ፋይናንስን አቶ እምሃ ኪዳነ እቲ ዝተበርከተ ሓገዝ ኣብ ዕለታዊ ንጥፈታት ጽሙማንን ዓይነ ስውራንን ዝህልዎ ኣበርክቶ ብቐሊል ከም ዘይግመት ገሊጹ አባል ማሕበር አቶ ሕድሮም ርእሶም በወገኑ እቲ ገና ኣብ ምብጋስ ዘሎ ማሕበር ወሲድዎ ዘሎ ተበግሶ ንሱንኩላን ኣብ ዕለታዊ ምንቅስቓሳቶም ንምድጋፍን ንዘሎ እዋናዊ ቴክኖሎጂ ክጥቀምሉ ባይታ ንምጥጣሕን ከም ዝኾነ ሓቢሮም ሚኒስትሪ ሃብቲ ባሕሪ መናብሮኦም ምስ ባሕርን ምግፋፍ ዓሳን ንዝተኣሳሰር ነበርቲ በዴዳ ንኡስ ዞባ ገልዓሎ ናውቲ ፀሓያዊ ፀዓት ዓዲሉም ሓላፊ ጨንፈር ሚኒስትሪ ሃብቲ ባሕሪ ዞባ ሰሜናዊ ቀይሕ ባሕሪ አቶ ሳምሶም ዘካርያስ ንኤሪና ብዝሃቦ ሓበሬታ እቲ መደብ ፀገማት ናይቶም ኣብ ርሑቕ ከባቢታት ናይቲ ንኡስ ዞባ ዝነብሩ ዜጋታት ንምፍታሕ ዝዓለመ ምዃኑ ገሊጹ ነበርቲ በዴዳ ብወገኖም መንግስቲ ቀዳምነት ሂቡን ዝገበረሎም ሓገዝ ብምስጋን ዝተዋህቦም ናውቲ ፀሓያዊ ፀዓት ኣብ ማሕበራዊ ህይወቶም ዝህሉ ኣበርክቶ ብቐሊል ከም ዘይጥመት ሓቢሮም ኣብ ንኡስ ዞባ ገልዓሎ ምምሕዳር ከባቢ ባሕሪ እትርከብ በዴዳ ብምክፋፍ ዓሳ ዝናበራ 45 ስድራ ቤታት ዝነብራ ኮይነን ካብ ገልዓሎ ንሸነኽ ደቡባዊ ምብራቕ 80 ኪሎ ሜትር ርሒቓ ትርከብ قديم سنة طباباوي أتو تكابو ولد مريم بزحادرهم حمام ب25 سنة عب مبل 91 عامت عدمهم عارفهم نفسير أتو تكابو ولد مريم كاب مسرتي محبر معبال هاجراوي لمدي مامهالن محبر تياتر اسمرا ماتان يوم نيروم سنة سرعة كبرم دما صباح 27 سنة فرق معالتي يام مندفرة بيت خريستيان اندابون أرقاوي كفت ساميوم أتو تكابو ولد مريم بعد حدارن أبو تشعته ولداتن يوم